ዳሕና ዲኺ? ዳሕና እየ። ቆልዓ ከመይ እኒኦ? ባፂሑ ዶ? ፅቡቕ ነይሩ፣ ባፂሑ። ዓመት ተገይሩ? ዓመት 10 ወርሒ። 10 ወርሒ እሞ ጎርሚሱ እዩ እኒኦ። እንታይ ኮንኺ ለየምፃእኽዮማ? ኣይ፣ ኣጋጣሚ ስእለ ኣብ መሓብሐቢ ኣእትየዮ ስለ ዝኾንኩስ፣ በቃ፣ ክምቸየለ ኢለ እየ። ኦኬ፣ ኦኬ። እሞ ሎማዓንቲ እንታይ ኢኺ ሒዝኽልና መፂእኺ ንባዕልኺ? ከምታ ናይ ዓሚ ነበረት ግጥሚ ዜማ ድዩ? ናይ ባዕለይ ኣለኒ ድዩ፣ ግን ናይ ኤደን ገብረስላሴ እየ ሒዘ መፂአ። ካሊእ ዜማ ኢኺ ሒዝኽልና መፂእኺ? እሺ። እወ፣ ግን ትምርቕላ ኢኺ፣ እታ ናይ ባዕልኺ። መጀመርያ ናይ ብምርጫ ብናትካ ሕርዮ ይኹን ብኤደን፣ ድሕሪኡ ኸዓ ናይ ባዕላ ኸዓ። ብጣዕሚ ዝገርመካ፣ ዳርጋ ሱሳ ዝሰርሐቶስ ብኻልኦት፣ እወ፣ ትድምፅሱ ኮይኑስ፣ እወ፣ ኣብ ቲክቶክ፣ እወ፣ ካልኦት ቫይራል ኮይኑ ብጣዕሚ። ብጣዕሚ እዩ በቃ ተሰሚዑ እቲ ዜማኺ ማለት እዩ። ሕዚ መእተይ እንዲያውም መዘኻኸሪ ክኾነና ንተመልከትና፣ እቶም ዳና መጀመርያ ትጋብዝና። እወ፣ ክጋብዙና እዮም። እዊ፣ ኣሃ። ፍቕርስ ከምዚ ዝገብረካ ገለ ትብል። መዘኻኸሪ። ኣንታ ሓወይ ንዓይ ኣጻውተኒ ላዛኻይ፣ ኣንታ ሓወይ ንዓይ ኣጻውተኒ ባህልኻይ፣ ኣንታ ሓወይ ንዓይ ኣጻውተኒ ብፍቕርኻይ፣ ኣብ ዓዲ ገዛይ ንሃለኹ እቲ ፍቕርኻ። ኣነስ ኣብ ስቱድዮ ኣቲኽያ ብክሊፕ ገለ ሰሪሕኽያ ትመፅኢ ክላበልኩስ ጭራሽ ጠፊኣትኪ። ኣይ፣ ቅፅላ ክእል እየ። እስቲ ቀፅልያ። ኣብ ዓዲ ገዛይ ንሃለኹ ትልብኻ ምሳይ መዓለ፣ ኣብ ዓዲ ገዛይ ንሃለኹ ተሓሰበይ ምሳኻ። እዚ ሕጂ ከይትርበሺ ናይ ኤደን ቀፅሊ፣ ድሕሪኡ እታ ሓዳሽ ዝበልክያ ከዓ ክትቅፅልና ኢኺ። ፅቡቅ፣ ግን እንኳዕ ደሓን መፃኺ ይበልናክን፣ እንኳዕ ን2017 ብሰላም ኣብፅሐኪ። በሊ ቀፅሊ። ኣይትነቕንቐኒ ፀሓይ ግደፍኒ፣ ለይቲ ይሕሸኒ ተዘናብረኒ፣ ሕልመይ ይሕሸኒ ፀሓይ ግደፍኒ። ኣይትነቕንቐኒ ፀሓይ ግደፍኒ፣ ለይቲ ይሕሸኒ ተዘናብረኒ፣ ሕልመይ ይሕሸኒ ፀሓይ ግደፍኒ። ትለይቲ ክጽበይ ኣብ ደገ ኮፍ ኢለ ከዋኽብቲ ቆጽር፣ ናብቲ ጫፍ ጎቦታት ናብ ሰማየ ሰማይ ብሓሳብ ይዕዘር። በጃኺ ቀትሪ ምሰይ እንዶ ግዜ ክድቅስ ምእንታን ኣብ ሕልመይ ክረኽቦ። በጃኺ ቀትሪ ምሰይ እንዶ ግዜ ክድቅስ ምእንታን ኣብ ሕልመይ ክረኽቦ። እንኮ ሓንቲ ሕልሚ ዘይብሉ እኳ መብረ፣ እንታይ ኢለ ክሓልም ልቡ ዝተሰብረ። ኣየ ሕልሚ ለዋህ ፍጹም ዘየዳሊ፣ ኩሉ ዘዝደልዮ በባህ ዓዳሊ። ኣብቱ ሕልሚ ደኣ ንሱ እንደይገድድ፣ ኣነ እንተሃድም ደድሕረ ይዓብድ። ብር እንተብል ግና ዘይጭበጥ ነገር፣ ሕልመይ ይሕሸኒ ልወትሪ ዘናብር። ኣነ እንተሃድም፣ ኣነ እንተሃድም ደድሕረ ይዓብድ። ብር እንተበልኩስ፣ ኣይ ብር እንተበልኩ ዘይጭበጥ ነገር። ኣነ እንተሃድም፣ ኣነ እንተሃድም ደድሕረ ይዓብድ። ብር እንተበልኩስ፣ ኣይ ብር እንተበልኩ ዘይጭበጥ ነገር። ትነቕንቐኒ ፀሓይ ግደፍኒ፣ ኣይትነቕንቐኒ ግደፍ ፀሓይ ተነቕንቐኒ፣ ኣይትነቕንቐኒ ፀሓይ ግደፍኒ፣ ኣይትነቕንቐኒ ግደፍ ፀሓይ ትነቕንቐኒ። እሺ፣ ኣክል። ፀሓይ ትነቕንቐኒ። ብጣዕሚ እየ ፈትያ ብእውነት። ናይ ባዕልኺ ዜማ ደስ ዝብል ወተሓዊስክላ ከምዚ ቁንቁን ቁንቁን ቁን ነቕንቐኒ። ኣለማት፣ እዛ ግጥሚ ናይ ኤደን እያ፣ እዛ ዜማ ግን ንዓልኺ እያ እኒኣ። እስቲ እዛ ሓዳሽ ደርፍኺ ኸ ንሰምዓ። ከቕርባ? እዛ ሓዳሽ ደርፍኺ። ንዓኺ ሓደ ነገር ክነግረኪ፣ ንዓኺ እዚ ዙር እዚ ጥራሕ ከይኮነ ሒዝናኪ ክንከድ ኢና፣ ዝደለየ ይኹን። ኣነ ብሓላፍነት ዋላ ነዞም ፕሮዳክሽን ዝሰርሑ ነዞም ፕሮዲሰራትና ኣዘራሪበ ይኹን ለሚነ ይኹን ዋላ እናኣረምኩሳ እውን እናምሃረትኪ ኣነ እውን እናምሃርኩ ባህግኺ እቲ ናይ ምድራፍ ባህግኺ ሒዝናልኪ ክንቅፅል ኢና። ንምንታይ ባዕልኺ ዜማ ደራሲት እውን ኢኺ፣ ገጣሚት እውን ኢኺ፣ ዜማ እውን ትሰርሒ ኢኺ፣ ኣርኢኽና ኢኺ። ሕጂ እውን ትሙክር ኣለኺ፣ ዋላ ይኹን ናይ ኤደን ኢልኪ ሞኪርክልና ኣለኺ። ቀጻሊ ከዓ ናይ ባዕልኺ ተቐርበልና እሞ ኣቕርበልና። እቲ ዳኝነትና ንኸድ። እወ፣ ናብ ዳኝነትና ንኸድ። እሺ፣ እዛ ናይኺ ዜማ ከዓ ንሰምዓ። እወ። ተናሓ ዝደርፍ ድየ? እወ፣ ናይ ባዕልኺ፣ ከም ድላይኪ። ናይ ባዕለይ። ካብተን ንስኺ ዝሰራሕክየን ድላይኪ መሪጽኪ። እሺ። ሂቡኒ እዩ ንዓይ፣ ሂቡኒ ፈጣሪ፣ ዝኸውን ከም ልበይ ዝተመቸወኒ። ሂቡኒ እዩ ንዓይ፣ ሂቡኒ ፈጣሪ፣ ዝኸውን ከም ባህገይ ዝተመቸወኒ። ንሱ እዩ ናተይ፣ ንሱ እዩ ድሌተይ። እቲ ዝምነዮ ዘፍቅሮ ካብ ልበይ፣ እቲ ዝምነዮ ዘፍቅሮ ካብ ልበይ፣ እቲ ዝምነዮ ዝሓርዮ ካብ ልበይ። እንተወደቅኩ ጎይ ዘልዕለኒ፣ እንተሓመቅኩ ዝንከባኸበኒ፣ እንተሰነፍኩ ጎብዝ ዝብለኒ፣ ተተጋገኹ ጌጋይ ዝብለኒ። ሂቡኒ እዩ ንዓይ፣ ሂቡኒ ፈጣሪ፣ ሂቡኒ እዩ ንዓይ፣ ሂቡኒ ፈጣሪ። ልበይ ንየሱስ ኩሉ ዝዓደሎ፣ ኣምላክ ሂብኒ ኩሉ ዝከኣሎ፣ ኣምላክ ሂብኒ ኩሉ ዝከኣሎ፣ ኣምላክ ሂብኒ ኩሉ ዝከኣሎ። ሰብማ ሰብ እዩ ልክዕ ከም ሃገሩ፣ ዝፈልዮ ግና ዘይቅየር ጸባዩ፣ ዝፈልዮ ግና ዘይቅየር ጸባዩ፣ ዝፈልዮ ግና ዘይቅየር ጸባዩ። ንፍዕቲ፣ ንፍዕቲ፣ ጎበዝ። ኣለማት፣ መቸም እዚኣ እውን ንበዓል ገዛኺ ከም ዝደረፍያ እያ ድያ? እወ። ሓቀኛ ታሪክ እዩ ማለት እዩ። ኦኬ። ቅድመ እዚ ያው ዕድለኛ እዩ ግን በዓል ገዛ ብእውነት። እዛ ደርፊ ምስ ሰምዐ እንታይ ርእይቶ ሂቡ በዓል ገዛ? ተሓጒሱ በቃ ደስ ኢልዎ። ደስ ኢልዎ። እዚኣ ከሰሚዕዋ ዶ? ኣይ ገና እባ። ሓቂ ድያ ግን እዛ ሃምዛ ህዚ ግጥሚ ኣቕሪብክያ ለለኽስ ኩሉ ይሰምዓኪ እዩ? በዓል ገዛኽሲ በዓል ገዛኽስ ብደንቢ ግጥሚ ዘላ ሓሳብሲ ኣብ በዓል ገዛ ከለ ዶ? ከምኡ ድዩ ዝደሓልየልኪ እያ ትብለክላ። እወ ምስማዓ ይሰምዐኒ ድዩ ግን ኣነ ከምዚ ዝደልዮ በቃ ኣብ ፍቕራዊ ደርፊ ዝኾነ ስለ ዝምቸየኒ ፍቕራዊ ደርፊ ብጣዕሚ እየ ደስ ዝብለኒ ክደርፍ። ኣሃ፣ እታ ግጥሚ ትወቕዐልካ ሃማ እያ። እወ። ኣሃ፣ ጽቡቕ። ስንታዮ እንታይ ርእይቶ ኣለካ? ኣብዚ ብጣዕሚ እዩ ጽቡቕ። ሓደ ብጣዕሚ ከምዚ ዓይነት ሙዚቃ ሕጂ ንኣብነት እዚ ፈቲናዮ ኣለና፣ ግን ኣብ ናብቲ ርእይቶ ንኣቲ ከምዚ ዓይነት ሙዚቃ ብብዙሕ ግዜ ሬር ኣብ ካሊእ ደርፍታት ዘመናዊ ምናልባት ይፈልጦ ይኸውን እየ። ንምንታይ መሲልኪ? ይኸይድ ይመውት እንደገና ይለዓል። ከመይ ኢሉ ነይሩ? ሪትም ዘይብሉ ማለት እዩ። ተኸድሞ ከዓ ይወርድ። ይብል። ሕጂ እቲ ከምዚ ዓይነት ብእውነት ከምዚ ዓይነት ሪትም እውን እኮ ሓድሽ ቅዲ እዩ። ነቲ ትኸድ ስለው ትቐትሎ እቲ ደርፊ ድሕሪኡ ኢኻ ትለዓል ዓይነት ነገር እና ስታይሉ እሱስ ኣብዚ እናተሃደስና እናሰማዕና እናሰሓቕና ግን ዝኾነ ነገር ርኤ ከይፈለጥክዮ ዝኾነ ቢት ኣምፂእኺ ኣብ ትግርኛ ቅዲ ነገር ኣምፂእኽና ፅቡቕ እዩ፣ ደስ ይብል። ድምፅኺ ይፈትዎ እየ። ለሆሳስ ዝበሃል እዚ በቃ ድስልስ ዝበለ ኣይ ላዕሊ ታሕቲ ዘይፍለጥ ከምዚ ዝተረጋግዐ ባሕሪ፣ እዘን ኣዕዋፍ ዝኸዳሉ ዓይነት ነገር ተረዲእኪ እና ብጣዕሚ ምንም ላዕሊ ምንም ታሕቲ የለን። ሕዚ ድምፂ ከወፅእኪ ድምፂ ከወሪድኪ ክብልስ ኣይክእልን ኣነ። ንምንታይ ዝወፅእ የለ ዘብል የለ። እቲ ዜማ ባዕሉ ሓደ ነገር እዩ። ኩለን ካብ ታሕቲ ታሕቲ። ሕጂ ግን ዜማ ምውፃእኺ ዘይተረፈ እንታይ ትገብርለኪ? ሕዚ ዝወፅእ ኢሉ ደዩ ዝወርድ ዓይነት። ብናይ ባዕልኺ ኣካይዳ እየ ዝኸደልኪ ዘለኹ እና ከምዚ ዓይነት ናይ ምድራስ ወይ ናይ ምስራሕ ካብ ምስራሕ ዘይተረፈ ንምባል ደልየ እየ። እና ደስ ዝብል ብናትኪ ቅዲ ኣነ ተዝሰምረልኪ።